ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 4 ግንቦት ፍርቂ መዓልቲ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ፣ ብቐንዲ ነጥብታቱ ድማ ንፍልም። ኣብ ኢትዮጵያ ናይ ክልተ መዓልታት ናይ ስራሕ ዑደት ንምክያድ ትማሊ ናብታ ሃገር ዝገሸ ፕሬዚደንት ኢሳያስ ኣፈወርቂ ምስ ቀዳማይ ሚኒስተር ኣብይ ኣሕመድ ኣብ ምዕዛዝ ክልታዊ ምትሕብባርን ዞባዊ ጉዳያትን ዘትዮም። ካብቲ ቦታ ንዝተላእከ ትሕዝቶ ሳምሶን ሃይለ ብመልክዕ ጸብጻብ ከቕርቦ እዩ። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ክልተ መዓልታት ናይ ስራሕ ዑደት ንምክያድ ትማሊ ኣብ ሰዓታት ቅድሚ ቀትሪ ኣህጉራዊ መዕርፎ ነፈርቲ ቦሌ ኣብ ዝበጽሓሉ ቀዳማይ ሚኒስተር ኣብይ ኣሕመድ ተቐቢልዎ። ብድሕሪ እዚ ፕረዚደንት ኢሳያስን ቀዳማይ ሚኒስተር ኣብን ኣብ ምዕዛዝ ክልተኣዊ ምትሕብባርን ዞባዊ ጉዳያትን ዘተኮረ ዘተ ኣካይዶም። ፕረዚደንት ኢሳያስ ብዘይካዚ ብቀዳማይ ሚኒስተር ኣብይ ኣሕመድን ካልኦት ሰበስልጣንን ተሰንዩ ኣብ ከባቢ ከተማ ኣዲስ ኣበባ ዝርከብ ቦታታት ተዓዚቡ። ፕረዚደንት ሳህለወርቅ ዘውደ ድማ ንክብሪ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ልኡኽ ኤርትራን ናይ ምሳሕ እንጉደት ገይራ። ኣብቲ እንጉደት ቀዳማይ ሚኒስተር ኣብይ ኣሕመድ፣ ፕረዚደንት ክልል ኦሮሚያ ኣቶ ሽመልስ ኣብዲሳን ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝን ተረኺቦም ነይሮም። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ክልተ መዓልታት ናይ ስራሕ ዑደት ንምፍጻም ትማሊ ሰንበት 3 ግንቦት ኣብ ሰዓታት ንግሆ እዩ ናብታ ሃገር ገይሹ። ኣብዚ ዑደቱ ፕረዚደንት ኢሳያስ ምስ ቀዳማይ ሚኒስተር ኣብይ ኣሕመድ ኣብ ክልተኣዊ ጉዳያት፣ መኸተ ለበዳታት ኮቪድ-19 ኣንበጣን ከምኡውን ሓበራዊ ኣገዳስነት ዘለዎም ዞባዊ ምዕባለታት ክዝቲ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ሓቢሮም ተጓዒዞም ኣለዉ። ኣብ ኣማላይት ንኡስ ዞባ ከርከበት ትህነጽ ዘላ ኣሕዳሪት ቤት ትምህርቲ ኣብቲ ከባቢ ንዝጸንሐ ናይ ማእከላይን ካልኣይን ደረጃ ጸገማት ኣብ ምፍታሕ ዓብዪ ኣስተዋጽኦ ክህልዋ ትጽቢት ይግበር። ኣመሓዳሪ እቲ ንኡስ ዞባ ኣቶ ዓብደልከሪም እድሪስ ንኤሪና ኣብ ዝሃቦ ሓበሬታ፣ ናብ ማእከላይን ካልኣይን ደረጃ ዝሰገሩ ተምሃሮ ትምህርቶም ዝቕጽልሉ ምቹእን ቀረባን ባይታ ስለ ዘይጸንሐ፣ ዝበዝሑ ካብኦም ከቋርጹ ከም ዝጸንሑ፣ እዚ ድማ ኣብ ምዕባለ እቲ ከባቢ ኣሉታዊ ጽልዋ ከም ዝነበሮ ብምሕባር፣ እታ ትህነጽ ዘላ ቤት ትምህርቲ ኣገልግሎት ምስ ጀመረት፣ ኩሉ እቲ ጸገማት ክእለ ዘለዎ ጽኑዕ እምነት ገሊጹ። ነቲ ስራሕ ዝከታተል ዘሎ ተሓጋጋዚ መሃንድስ ተስፉ ቀለታ ብወገኑ፣ እቲ ኣብ መፋርቕ ጥሪ 2020 ዝጀመረ ፕሮጀክት፣ ኣብ 87,500 ትርብዒት ሜትሮ ዝተደኮነ መምሃሪ ክፍልታት፣ መንበሪ ተምሃሮ፣ መመገቢ ተምሃሮ፣ ኣብያተ ጽሕፈት፣ ነቑጣታት ዕደላ ማይ፣ መስመራት ረሳሕ ፈሳስን ዓይኒ ምድርን ዘጠቓለለ ዝተማልአ ትሕተ ቅርጺ ከም ዘጠቓልል ብምሕባር፣ ድሮ ናይ መሰረት ስራሕ ተጻፊፉ ናይ መንደቕ ስራሕ ተጀሚሩ ከም ዘሎ ሓቢሩ። ነቲ ፕሮጀክት ዘድሊ ናውቲ ህንጻ ተቐሪቡ ምህላው ዝሓበረ ተሓጋጋዚ መሃንድስ ተስፉ፣ እቲ ዕላማ ኣብ ዝመጽእ ዓመተ ትምህርቲ ስሩዕ ኣገልግሎት ክትህብ ምዃኑ ብምብራህ፣ ንኣበርክቶን ተወፋይነትን ኣባላት ሓይልታት ምክልኻል ሞጊሱ። ኣሕዳሪት ቤት ትምህርቲ ኣማላይት ካብ ንኡስ ዞባ ከርከበት፣ ከምኡውን ኣብ ከባቢኣ ካብ ዝርከባ ንኡስ ዞባታት ንዝመጹ ተምሃሮ ኣገልግሎት ክትህብ ምዃና ካብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ዝተረኽበ ሓበሬታ የነጽር። ኣብ ውሽጢ ሃገርን ወጻእን ዝነብሩ ኤርትራውያን ማዕከን መኸተ ኮቪድ-19 ንምስሳን ዝጀመሮ ወፈያታት ብዝተፈላለየ መልክዓት ይቕጽል ከም ዘሎ ሚኒስትሪ ጥዕና ሓቢሩ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝጊሄር። ብመሰረት ዕለታዊ ጸብጻብ ናይቲ ሚኒስትሪ፣ ሰራሕተኛታት ፋብሪካ ቢራ ኣስመራ ካብ ወርሓዊ ደሞዞም 555,000 ናቕፋ፣ ገፈፍቲ ዓሳ ዞባ ሰሜናዊ ቀይሕ ባሕሪ 110,000 ናቕፋ፣ ምምሕዳር ከተማ ድባርባ 185,108 ናቕፋ፣ ትካል ደረጃታት ኤርትራ 54,176 ናቕፋ፣ ማሕበር ትራንዚተራት ድማ 50,000 ናቕፋ ኣበርኪቶም። ብተመሳሳሊ ምምሕዳር ከባቢ ደበሮ 8,000 ናቕፋ፣ ምምሕዳር ከባቢ ኣውጋሮ 10,000 ናቕፋ፣ ምምሕዳር ከባቢ ቦኮ 5,000 ናቕፋ፣ ምምሕዳር ከባቢ እጉሙ 10,000 ናቕፋ፣ ምምሕዳር ከባቢ ገረንፊት 27,550 ናቕፋ፣ ምምሕዳር ከባቢ ሓሰን ዶባ 10,000 ናቕፋ፣ ምምሕዳር ከባቢ ማይ ሽግሊ 10,500 ናቕፋ፣ ምምሕዳር ከባቢ ኣንቶረ 10,500 ናቕፋ፣ ምምሕዳር ከባቢ ቢልናዮ 10,000 ናቕፋ፣ ምምሕዳር ከባቢ መፍለጭ 10,000 ናቕፋ፣ ምምሕዳር ከባቢ ዓረኩብ 4,000 ናቕፋ፣ ምምሕዳር ከባቢ ዓዲ ብግዲ 5,000 ናቕፋ፣ ምምሕዳር ከባቢ ዓጸጸር 10,000 ናቕፋ፣ ምምሕዳር ከባቢ ሸሸቢት 5,000 ናቕፋ፣ ምምሕዳር ከባቢ ብራር 2,000 ናቕፋ፣ ምምሕዳር ከባቢ ዓዲ ሃኪን 5,000 ናቕፋ፣ ምምሕዳር ከባቢ ማይ ቆቋሕ 5,000 ናቕፋ፣ ምምሕዳር ከባቢ ሽላሎ 10,000 ናቕፋ፣ ምምሕዳር ከባቢ ሓውሲ ከተማ ተኾምቢያ 50,000 ናቕፋ፣ ምምሕዳር ከባቢ ሰይድና ሓምድ ሸካይ ድማ 5,000 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ካሕሳይ ቶታል 20,000 ናቕፋ፣ ማሕበር ደንበ ሰምበል 20,000 ናቕፋ፣ ፋብሪካ ብሽኮት ኣስመራ 15,000 ናቕፋ፣ ዳዊት ካራቨል ፈርኒቸር 12,000 ናቕፋ፣ ማሕበር ወነንቲ ፎርኖታት ሕብስቲ ከተማ ባረንቱ 10,500 ናቕፋ፣ ብስም ማሕበር ምትሕጋዝ ኣባላት ቀዳማይ ዙርያ 10,000 ናቕፋ፣ ፈንቅል መዘናግዒ ማእከል 10,000 ናቕፋ፣ ማሕበር ጠሓንቲ እኽሊ ሹቕ 6,600 ናቕፋ፣ ትካል ፎርኖ ላብካ 5,000 ናቕፋ፣ ትካል ጸባ ስጡር 5,000 ናቕፋ፣ ትካል ጨው ጉርጉሱም 5,000 ናቕፋ፣ ከምኡውን ምክፍፋል ቢራ ሸዊት ካሕሳይ 5,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብዘይካዚ ስርሓት ጨው ዓብደልቃድር 2,000 ናቕፋ፣ ጉምሩክ ዞባ ደቡባዊ ቀይሕ ባሕሪ 1,366 ናቕፋ፣ ናዝሬት ሱፐርማርኬት 1,000 ናቕፋ፣ ትምህርቲ ምዝዋር መኪና ዳህላክ 1,000 ናቕፋ፣ ብርክት ዝበሉ ዜጋታት ድማ ብውልቅን ብስድራ ቤትን ልዕሊ 100,000 ናቕፋ ኣበርኪቶም ኣለዉ። ብኻልእ ወገን ኣብ ፓሪስን ከባቢኣን ናንት፣ ረን፣ ኣንዠ፣ ኦርሊዮን፣ ዲዦን፣ ሊዮንን ከባቢ ቫለንስን ዝነብሩ ኤርትራውያን ኣባላት ኤምባሲ ኤርትራ ኣብ ፈረንሳን ብጠቕላላ 35,724 ዩሮ ከበርክቱ እንከለዉ፣ ሓሙሽተ ስድራ ቤታት ድማ ኣብ ከተማ ኣስመራ ከባቢታት ማይ ትመናይ፣ ቪላጆ፣ ፐራዲዞን ዳዕሮ ቃውሎስን ከምኡውን ኣብ ዒላ ብርዒድ ኣብ ዝርከብ ኣባይተን ንዝነብሩ ተኻረይቲ ናይ ክልተ ወርሒ ክራይ ገዛ ገዲፈናሎም። ኣቶ ኪዳነ ሃብቶም ዝተባህለ ዜጋ ድማ ኣብ ከተማ ተሰነይ ከባቢ ሰውራ ንዝርከብ ብመንደቕ ዝተኸበበ ብስሙ ዝተመዝገበ ቦታ ሕማም ኮሮና ቫይረስ ካብ ኤርትራ ክሳብ ዝጠፍእ ሚኒስትሪ ጥዕና ክጥቀመሉ ከም ዘፍቀደ ካብ ኤምባሲ ኤርትራ ኣብ ፈረንሳ ዝበጽሐና ሓበሬታ ኣረዲኡ። ኣብ ንኡስ ዞባ ጎዳይፍ ነበርቲ ምምሕዳራት ከባቢ ኤክስፖ፣ ማይ ዓይንን ቀሓውታን ከምኡውን ኣብተን ምምሕዳራት ከባቢ ዝርከቡ ወነንቲ ትካላትን ሰብ ጸጋን ብዘዋጽእዎ ልዕሊ 168,000 ናቕፋ ን305 ጽጉማት ናይ ክልተ ወርሒ ኣስቤዛ ተኸፋፊሉ። ብተመሳሳሊ ኣባላት ሚኒስትሪ ምክልኻል ጨንፈር ቤት ጽሕፈት ቀሓውታ ዝለገስዎ 24 ኩንታል እኽሊ፣ ዓደስን ሽኮርን ከምኡውን ሓደ ነባሪ ቀሓውታ ዝወፈዮ 12 ኩንታል እኽሊ ን50 ኣብ ቀሓውታ ዝነብራ ጽጉማት ስድራ ቤታት ተመቓሪሑ። ብዘይካዚ ኣባላት ምጽራይ ጉዳያት ዓዲ ኣቤቶ ዝለገስዎ 16 ኩንታል እኽሊ ኣብ ምምሕዳር ከባቢ ማይ ዓይኒ ን80 ጽጉማት ተዓዲሉ። እዚ ከምዚ ኢሉ እንከሎ፣ ነበርቲ ናይዘን ዝተጠቕሳ ምምሕዳራት ከባቢ ዝኾኑ 40 ኣካረይቲ ን80 ተኻረይቲ ካብ ሓደ ወርሒ ክሳብ ብሕማም ኮሮና ቫይረስ ካብ ሃገርና ዝጠፍእ ክራይ ክሓድጉሎም ከለዉ፣ ኣብቲ ከባቢ ብነጻ ክነብራ ዝጸንሓ ትሽዓተ ስድራ ቤታት ድማ ብኸምኡ ክቕጽላ ፈቒዶምለን። ብተወሳኺ ኣብ ከተማ ሮማ ኢጣልያ ዝቕመጡ ሰብ ሓዳር ኣብ ቀሓውታ ኣብ ዝርከብ ቤቶም ንዝተኻረያ ክልተ ስድራ ቤታት ነናይ ሰለስተ ወርሒ፣ ኣብ ጀርመን ዝቕመጣ ስመን ክጥቀስ ዘይደለያ ስድራ ቤታት ድማ ኣብ ቲራቮሎ፣ ሰምበልን ድባርዋን ኣብ ዝርከብ ኣባይተን ንዝነብሩ ትሽዓተ ተኻረይቲ ናይ ክልተ ወርሒ ክፍሊት ሓዲገናሎም። ቀጺሉ ዝቐርብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ኣብ ዝሓለፈ 24 ሰዓታት ብዓለም ደረጃ ልዕሊ 85,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ብኮሮና ቫይረስ ናይ ዝተለኽፉ ሰባት ናብ ልዕሊ 3,556,000፣ ቁጽሪ በቲ ለበዳ ህይወቶም ዝሰኣኑ ድማ ርብዒ ሚልዮን ከም ዝበጽሐ ተሓቢሩ። ኣብ ሰሜን ኣሜሪካን ኤውሮጳን መጠን ሓድሽ መልከፍትን ሞትን ካብቲ ናይ ዝሓለፈ ሰሙን ብተዛማዲ ነኪ ምህላው እኳ እንተተሓበረ፣ ዛጊት ግን እቲ ዝለዓለ ኣሃዝ ብደረጃ ዓለም ኣብተን ክልተ ኣህጉር ተመዝጊቡ ከም ዘሎ ክፍለጥ ተኻኢሉ ኣሎ። ብመሰረት ጥዕናዊ ጸብጻባት፣ መጠን ሓድሽ መልከፍቲ ካብ ዝሓለፈ ሰሙን ኣትሒዙ ካብ 2 ክሳብ 3 ሚእታዊት ዕብየት የመዝግብ ከም ዘሎ፣ እዚ ምስቲ ኣብ መፋርቕ ወርሒ መጋቢት ዝነበረ ክሳብ 13 ሚእታዊት ዝበጽሕ መጠን ክነጻጸር እንከሎ፣ ነቲ ለበዳ ንምቁጽጻር ዝተወስደ ተረርቲ ስጉምትታት ልዑል ኣስተዋጽኦ ከም ዝገበረ ዘመልክት ምዃኑ የረድኡ። በዚ ዝምዝገብ ዘሎ ብተዛማዲ ዝተሓተ መጠን መልከፍቲ ዝተተባብዓ ሓያሎ መንግስታት ኣተግቢረንኦ ንዝጸንሓ እገዳታት ናይ ምፍዃስ ስጉምቲ ይወስዳ ምህላወን ይፍለጥ። ከም ኣካል ናይዚ፣ መንግስቲ ኢራን ናብቲ ትሑት ዝኾነ ለበዳ ኮሮና ቫይረስ ዝተመዝገበሉ ክፋላት መሳጊድን ኣብያተ ትምህርትን ኣገልግሎት ንኽጅምራ ወጢኑ ይሰርሕ ከም ዘሎ ተሓቢሩ። መንግስቲ ኣውስትራልያ እውን ስርዓተ ምምሃርን ምስትምሃርን ብዘገምታዊ ኣገባብ ብምብግጋስ መደብ ከም ዘለዎ እኳ ክገልጽ ተጸንሐ፣ ወዲ 10 ዓመት ተምሃራይ ብኮሮና ቫይረስ ከም ዝተለኽፈ ድሕሪ ምርግጋጹ ግን እቲ ውሳነ ኣዛራቢ ኮይኑ ይርከብ። ህንድን ማሌዥያን ብተመሳሳሊ እቲ እገዳታት ፈጢርዎ ንዘሎ ቁጠባዊ ጸቕጢ ንምቅላል ዘገምታውን ደረጃ ብደረጃ ዝሰላሰልን ናይ ምፍዃስ ስጉምትታት ክወስዳ ምዃነን ሓቢረን ኣለዋ። ኣብ ኣሜሪካ እውን ትማሊ 3 ጉንበት ኣብ ሓያሎ ክፍላት ሃገር ጸኒዑ ዘሎ እገዳታት ክለዓል ዝጽውዕ ሰፊሕ ሰላማዊ ሰልፍታት ከም ተኻየደ ኣብ ዝግለጸሉ ዘሎ፣ ክኢላታት ጥዕና እታ ሃገር እቲ ሰላማዊ ሰልፍታት ንዝያዳ ምልባዕ ኮሮና ቫይረስ ዝዕድም ስለ ዝኾነ ክቋረጽ ከም ዝሓተቱ ተሓቢሩ። ሓያሎ ክፍላት ሃገር ኣሜሪካ እገዳታት ናይ ምፍዃስ ስጉምትታት ወሲደን ምህላወን ይፍለጥ። ብኣንጻሩ ግን ምምሕዳር ክፍለ ሃገር ኒውዮርክ መጠን ናይ ለበዳ ከይተነጸረን ንምቁጽጻሩ ዘኽእል ሜላታት ከይተፈጥረን ጸኒዑ ዘሎ እገዳታት ንምልዓል ከም ዘይህወኽ ኣፍሊጡ ኣሎ። መንግስቲ ቬኔዙዌላ ካብ ኮሎምቢያ ዝተበገሰ ጉጅለ ዕሱባት ሽበራውያን ንዘካየድዎ መጥቃዕቲ ከም ዘፍሸለ ብ4 ጉንበት ኣፍሊጡ። ሚኒስተር ውሽጣዊ ጉዳያት ቬኔዙዌላ ኔስትሮ ሬቬሮል ኣብ ዝሃቦ ጋዜጣዊ መግለጺ፣ እቶም ብፈጣናት ጀላቡ ካብ ኮሎምቢያ ዝተበገሱ ዕሱባት ሽበራውያን ክብል ዝጠቐሶም ብባሕሪ መጥቃዕቲ ከም ዘካየዱ ብምሕባር፣ ሓይልታት ምክልኻል ቬኔዙዌላ ሸሞንተ ብምቕታልን ክልተ ብምምራኽን ነቲ ሸርሒ ከም ዘበርዓንዎ ኣረዲኡ። እቲ ላዕለዋይ በዓል መዚ ኣብ መግለጺኡ፣ እቲ ጉጅለ ዕሱባት ሽበራውያን ብ3 ጉንበት ወጋሕታ ኣስታት 32 ኪሎ ሜተር ካብ ከተማ ካራካስ ርሒቓ ኣብ ትርከብ ወደባዊት ከተማ ላጉዌራ ከም ዝኣተወ ብምንጻር፣ ቀንዲ ዕላምኡ ንመራሕትን ላዕለዎት ሰብ መዝን መንግስቲ ቬኔዙዌላ ብምቕንጻል ኣብታ ሃገር ሕንፍሽፍሽን ጸጥታዊ ውድቀትን ንምፍጣር ምንባሩ ኣፍሊጡ። ኣሜሪካ ብምትሕብባር ውሽጣውያንን ግዳማውያንን ጸላእቲ ነቲ ብፕሬዚደንት ኒኮላስ ማዱሮ ዝምራሕ መንግስቲ ቬኔዙዌላ ካብ ስልጣን ንምእላይ ተኸታታሊ እገዳታት ከተካይድ ምጽንሓ ዝሕብሩ ጸብጻባት፣ ኣብታ ሃገር ንሱ ዝጠንቁ ከቢድ ማሕበረ ቁጠባዊ ውድቀት ተኸሲቱ ከም ዘሎ ይገልጹ። ኣቐዲሙ ምምሕዳር ፕሬዚደንት ትራምፕ ንፕሬዚደንት ኒኮላስ ማዱሮን ካልኦት ላዕለዎት ሰብ መዚ እታ ሃገርን ብምስግጋር ዘይሕጋዊ ዕጸ ፋርስ ናብ ኣሜሪካ ብምኽሳስ፣ ነቶም ሰበ ስልጣን ኣብ ትሕቲ ቀይዲ ንምእታው ንዝተሓባበረ ናይ ሚልዮናት ዶላር ግንዖ ክህብ ምዃኑ ምሕባሩ ይፍለጥ። መንግስቲ ቬኔዙዌላ ነዚ ብምምሕዳር ፕሬዚደንት ትራምፕ ዝቐረበሉ ክስታት ናይ ዓቕሊ ጽበት ክብል ከም ዝነጸጎ ይዝከር። ሰራዊት ሰሜንን ደቡብን ኮርያ ብ3 ጉንበት ምልውዋጥ ተኹሲ ከም ዘካየዱ ማዕከናት ዜና ንሰብ መዚ ደቡብ ኮርያ ብምጥቃስ ኣቃሊሐን። በቲ ኣብ ዶብ ክልቲአን ሃገራት ዝተኻየደ ወተሃደራዊ ፍጻሜ ኣብ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ ዛጊት የለን። ሰራዊት ክልቲአን ሃገራት ምልውዋጥ ተኹሲ ከካይዱ ድሕሪ 2017 እዚ ናይ ፈለማ ምዃኑ ጸብጻባት ይጠቕሱ። እቲ ተርእዮ ቅልውላው ሓውሲ ደሴት ኮርያ ከኽርሮ ከም ዝኽእል እኳ ይግለጽ እንተሎ፣ ኣብ ዶብ ክልቲአን ሃገራት ዘይንቡር ወተሃደራዊ ምንቅስቓስ ከም ዘየለ ግና ናይ ቀረባ ተዓዘብቲ ሓቢሮም። ቅልውላው ሓውሲ ደሴት ኮርያ ብፍላይ ድሕሪ ምምጻእ ፕሬዚደንት ደቡብ ኮርያ ሙን ጃይ ኢን ኣብ ስልጣን ብኸፊል ከም ዝፈኸሰ እዩ ዝግለጽ። ኣሜሪካን ሰሜን ኮርያን ዝጀመርኦ ግን ከኣ መዓልቦ ዘይተረኽቦ ዲፕሎማስያዊ ርክባት እውን ኣብ ምህዳእ እቲ ቅልውላው እወታዊ ተራ ከም ተጻወተ እዩ ክሕበር ጸኒሑ። ኣብ 1950ታት ዝተኸስተ ወተሃደራውን ፖለቲካውን ቅልውላው ሓውሲ ደሴት ኮርያ ገና ፈኸም ይብል ከም ዘሎ ይፍለጥ። ዕጡቓት ተቓወምቲ ወገናት ሊብያ ግዝያዊ ምቁራጽ ተኹሲ ንምግባር በይናዊ ስጉምቲ ከም ዝወሰዱ ሓቢሮም። መራሒ እቶም ዕጡቓት ጀነራል ኸሊፋ ሓፍታር፣ እቲ ስጉምቲ ጾም ረመዳን ክሳብ ዝውዳእ ተግባራዊ ከም ዝኸውን ብምጥቃስ፣ መንግስቲ ሊብያ ተመሳሳሊ ስጉምቲ ክወስድ እዩ ጸዊዑ ዘሎ። እንተኾነ፣ ኣብቲ ዝተወስደ ስጉምቲ ዕቃቤታት ከም ዘለዎ ዝገለጸ ሰራዊት መንግስቲ ሊብያ ከም ዘይቅበሎ ኣፍሊጡ። ዕጡቓት ተቓወምቲ ወገናት ሊብያ ከቢድ ሰብኣውን ንዋታውን ክሳራታት ክወርዶም ምጽንሑ ዝሕብሩ ናይ ቀረባ ተዓዘብቲ፣ ዝወሰድዎ ተኹሲ ናይ ምቁራጽ ስጉምቲ ግዜ ንምርካብ ዝወሰድዎ ስልታዊ ክኸውን ከም ዝኽእል ይእምቱ። እቶም ንምብራቓውን ደቡባውን ሸነኽ ሊብያ ተቖጻጺሮም ዘለዉ ዕጡቓት ርእሰ ከተማ ትሪፖሊ ንምቁጽጻር ንኣዋርሕ ዝቐጸለ ሰፊሕ ስርሒታት ከካይዱ ምጽንሖም ጸብጻባት ይጠቕሱ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።